ሻሎም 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 ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ሎሚ ነዚ ወርሒ ዝኸውን ድምፂ አምላኽ ክበኩም እዚ ድምፂ እዚ ድማ ነዚ ወርሒ እዚ ክትነብሩሉ ክትስዕሩሉ ደው ክትብሉሉ ሓይሊ ክኾነኩም እዩ እዛ ወርሒ እዚኣ ናይ እግዚአብሔር መንፈስ ናይ ሓጎስ ወርሕኹም እያ ይድብለና ደሎ እዛ ወርሒ እዚኣ ልዕሊ ዝኾነ ነገር ኣዝኹም ክትሰርሕሉ ዘለኩም ኣብ ሓጎስ እዩ እዛ ወርሒ እዚኣ ናይ እግዚአብሔር መንፈስ ብሓጎስ ኣብ ብዙሕ ነገራትና ክንዕወት መሪፁ ኣሎ እዛ ወርሒ እዚኣ ሓጎስ ልዕሊ ዝኾነ ነገር ኣብ ሂወትኩም ኣገዳሲ ምዃኑ ከተቕልብሉ ናይ እግዚአብሔር መንፈስ እደሊ ኣሎ መጽሓፍ ቅዱስ ክዛረብ ከሎ ኣብ ፊልጵ ምዕራፍ 4 ጥቕሲ 4 ብጎይታ ኩሉ ሰዕ ተሓጎሱ ደጊመ ተሓጎሱ እብል ኣለኹ ሪኢኹም ብሩኻት ኩሉ ሰዕ እንድሕር ኢሉ እግዚአብሔር ኣምላኽ ኣብ መዓልታዊ ሂወትና ኣብ መዓልታዊ ናብራና ልዕሊ ዝኾነ ነገር ኣገዳሲ ኮይኑ ዝረኸቦ ብጎይታ ምሕጓስ እዩ ስለዚ ብጎይታ ምሕጓስ ኣዝዩ ካብቲ ንሓስቦን ንግምቶን ኣብ ዕዉት ናብራ ንኽንነብር ኣብ መዓልትና ንኽንዕወት ኣብ ሂወትና ከምቲ ኣምላኽ ዝበለና ኮይንና ንኽንግለጽ ኣገዳሲ ኮይኑ ስለ ዝረኸቦ ሓደ ጊዜ ተሓጎስ ይበለናን ኖ ኩሉ ሰዕ ኢሉ ኩሉ ሰዕ ኣብ ኩለን ደቃይቕ ኣብ ኩለን ሰከንድታት ኣብ ኩለን መዓልታት ናይ ሂወትኩም ኣብቲ ብጎይታ ምሕጓስ ዓለም ኣብኡ ክትነብሩ ናይ እግዚአብሔር መንፈስ ደሊ ኣሎ እዚ ነገር እዚ ዝባ ኣምላኽ እንተ ደኣ ኣገዳስነቱ ተረዲእና ካብ ናይ ሓጎስ ዓለም ንኸይንወፅእ ክንጋደል ኢና ሓጎስ ንመንፈሳዊ ሂወትና ሓጎስ ንስጋዊ ጥዕናና ሓጎስ ንዝረአ ናብራና ካብቲ ንሓስቦን ንግምቶን ንላዕሊ ኣዝዩ ኣገዳሲ እዩ እዚ ሓጎስ እዚ ግን ብጎይታ እትሕጎሱ ሓጎስ ናይ ሄቨን ሓጎስ ናይ ላዕሊ ሓጎስ ናይ ሰማይ ሓጎስ እዩ መጽሓፍ ቅዱስ ክዛረብ ከሎ ኢሳያስ 61 ጥቕሲ 10 ከምዚ ዝብል ኣሎ ከምቲ ኣኽሊል ኣብ ርእሲ ዝደፍአ መርዓዊ ከምቲ ብስልማት እተሰለመት መርዓት እግዚአብሔር ልብሲ ምድሓን ኣልቢሱኒ ብመርግፍ ጽድቅ እውን ኣጎልቢቡኒ እዩ እሞ ብእግዚአብሔር ኣዝየ ሕጎስ ነፍሰይ ብኣምላኸይ ባህ ይብላ ኣሎ ሪኢኹም ነፍስኹም ብኣምላኽኩም ባህ ክብላ ዝገብር ምኽንያታት ብዙሕ እግዚአብሔር ኣምላኽ ንዓኹም ዝኾነልኩም ነገር ኣሎ ስለዚ ሎም መዓንቲ ሓደ ነገር ሕሰቡ እዛ ወርሒ እዚኣ ንነፍስኹም ደጋጊምኩም ኣብ ብጎይታ ምሕጓስ ከም ትጸንዕ ግበርዋ እዛ ወርሒ እዚኣ ልዕሊ ዝኾነ ነገር እወ ማዕበል ኣሎ እወ ንፋስ ኣሎ እወ ሽግር ኣሎ እወ ብዙሕ ከም ዝደለኹም ኣይከደን ግንከ ኣብ ማእከል ዝኹሉ ነገር ብጎይታ ምሕጓስ ከይቋረጽካ ይከኣል እዩ እዛ ወርሒ እዚኣ መዓልታዊ ብጎይታ ከመይ ከም ትሕጎሱ ጋይዳንስ ክበኩም ንስኹም ብሉጻትን ክቡራትን ኢኹም ብጎይታ ሕጂ ተሓጎሱ ሻሎም